ሰላም ክቡራት ተኸታተልቲ ዳስና ቲቪ፣ ንሕጂ ኣብ ዝተዳለወ ዜናታት፣ ብጌታቸው ረዳ ዝተመርሐ ኣኼባ ሓይልታት ጸጥታ ዘይሻራዊ መርገጺ ሒዞም ክቕጽሉ ጻውዒት ምቕራቡ፣ ኤርትራውያን ህይወቶም ዝሰኣንሉ ባርዕ ግሪንፌል ታወር ብዝምልከት ወጺኡ ዘሎ ሓበሬታ፣ ፕሬዚደንት ሶማል ሕጂ እውን ብዛዕባ ኢትዮጵያ ሂብዎ ዘሎ መግለጺ፣ ዩክሬን ሕጂ እውን ኣብ ውሽጢ ሩስያ ፈጺማቶ ብዘላ መጥቃዕቲ ዘዕነወቶ ድልድል ብዝምልከት ዘሎ ሓበሬታን፣ ሽወደን ንመጀመርታ ግዜ ካብ ዝኣትዉ ዝወጹ ስደተኛታት ከም ዝበዝሑ ዕላዊ ምግባራን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። በቶም ካብ መበል 14 ስሩዕ ጉባኤ ህወሓት ርእሶም ዘግለሉ ኣባላት ላዕለዎት መራሕቲ ዝተወደበ ምድሓን ህዝብን ውድብን ዝብል ጭርሖ ዘለዎ ብጌታቸው ረዳ ዝተመርሐ ኣኼባ፣ ሓይልታት ጸጥታ ትግራይ ካብቲ ኣብ ውሽጢ ህወሓት ተፈጢሩ ዘሎ ፍልልይ ሓሳባት ዘይሻራዊ መርገጺ ሒዞም ክቕጽሉ ጻውዒት ኣቕሪቡ። እቲ ንሓደ መዓልቲ ዝተኻየደ ዋዕላ ትማሊ በዓል 10 ነጥብታት መግለጺ ቅዋም ብምውጻእ እዩ ተዛዚሙ። ግዝያዊ ምምሕዳር ክልል ትግራይ ንውዕል ፕሪቶርያ ክሳብ መፈጸምታ ንምትግባርን በቲ ኣብ ውሽጢ ህወሓት ተፈጢሩ ዘሎ ምግምማዕ ከይሰናኸልን ኣትሪሩ ክሰርሕ ድማ ቃል ኣትዩ። ኣብቲ ዋዕላ ኣባላት ማእከላይ ኮሚቴ ህወሓትን ማእከላይ ኮሚሽን ቁጽጽር ህወሓትን ዝተሳተፉ ኮይኖም፣ ህወሓት ንበይኑ ስልጣን ዝብሕት ዘይኮነስ ምስ ካልኦት ተወዳደርቲ ውድባት ሓቢሩ ዝሰርሕ ዴሞክራሲያዊ ውድብ ንምግባር ከም ዝቃለሱ ድማ ቃል ኣትዮም ኣለዉ። ኣብዚ ብጌታቸው ረዳ ዝተመርሐ ኣኼባ ኣብ ዝወጸ መግለጺ ቅዋም፣ ብኣቦ ወንበር ህወሓት ዝካየድ ዘሎ ጉባኤን ውሳነታቱን ዘይሕጋውን ተፈጻምነት ዘይብሉን ምዃኑ ዘፍለጠ ኮይኑ፣ ብሄራውያን ውድባት፣ ዲያስፖራ ተጋሩ ከምኡውን ካልኦት ማሕበራት ምስ ግዝያዊ ምምሕዳር ክልል ትግራይ ተሓባቢሮም ክሰርሑ ድማ ጸዊዑ። እንተኾነ ኣብዚ ጉባኤ ተደናጊሮም ዝኣተዉ ጉባኤኛታት ካብ መገዲ ወጺኦም ናብ ቅኑዕ ናብ ህዝቢ ዝረብሕ ክምለሱ ድማ ጻውዒት ኣቕሪቡ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ዝርከብዎም ኣስታት 17 ኣባላት ማእከላይ ኮሚተን ላዕለዎት ካድረታት እቲ ውድብን ካብቲ ካብ ዝሓለፈ ሰሉስ ጀሚሩ ንሓምሻይ መዓልቱ ሒዙ ዘሎ ጉባኤ ህወሓት ንርእሶም ከም ዘግለሉ ዝዝከር እዩ። ምስዚ ኣብ ውሽጢ ህወሓት ተፈጢሩ ዘሎ ናይ ሓሳባት ፍልልይ ብዝተሓሓዝ ድማ ክሳብ ሕጂ ሓይልታት ትግራይ ዝኾነ ምትእትታው ዘይገበሩ ዘለዉ ኮይኖም፣ ጌታቸው ረዳ ከኣ ኣብዚ ኣኼብኡ ዘይሻራዊ መርገጺ ሒዞም ክቕጽሉ ጻውዒት ኣቕሪቡ ኣሎ። ማእከላይ ኮሚሽን ቁጽጽር እቲ ውድብን ቦርድ ምርጫ ኢትዮጵያን ዘይሕጋዊ ምዃኑ ዝገለጾ መበል 14 ጉባኤ ህወሓት ኣስታት 1000 ዝኾኑ ተሳተፍቱ ኣጀንዳታት ቆሪጾምን ውሳነታት የሕሊፎምን ኣኼብኦም ይቕጽሉ ከም ዘለዉ ወሃቢ ቃል ኣማኑኤል ኣሰፋ ሓቢሩ ዝነበረ ኮይኑ፣ ብመሰረት ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት እቲ ውድብ ተዘርጊሑ ዘሎ ሓበሬታ ድማ እቲ ጉባኤ ሎሚ ክዛዘም እዩ። ጌታቸው ረዳ ምስዚ ናይ ህወሓት ጉባኤ ብዝተሓሓዝ ስልጣን ግዝያዊ ምምሕዳር ንምሕዳግ ምንቅስቓሳት ይግበር ኣሎ ክብል እንከሎ፣ ፖለቲካዊ ኩነታት እቲ ውድብን እቲ ክልልን ናብ ንቡር ንምምላስ እቲ ንሱ ዝመርሖ ኣኼባ ዘትኡ እዋናውን ኣገዳስን ምዃኑ ኣብ መድረኽ ተዛሪቡሉ ነይሩ እዩ። ኣብ ብሪጣንያ ከተማ ለንደን ኣብ 2017 ባርዕ ኣጋጢምዎ ብርክት ዝበሉ ኤርትራውያንን ኢትዮጵያውያንን ህይወቶም ዝሰኣንሉ ሓደጋ ግሪንፌል ታወር ብዝምልከት ሓላፊ ብርጌድ መጥፋእቲ ሓዊ ለንደን ኣንዲ ሮ ኣብ ዝገበሮ ቃለ መሕትት፣ ነበርቲ ናይቲ ኣብ 2017 ብባርዕ ዝዓነወ ኣብ ለንደን ዝርከብ ግሪንፌል ታወር ዝተባህለ ህንጻ፣ እቲ ባርዕ ምስ ተልዓለ ሓገዝ ኣብ ዝሓተትሉ፣ ደሓን ኣብ ዘለኹሞ ጽንሑ ከም ዝተባህሉ ንመጀመርታ እዋን ገሊጹ። ኣብቲ ብ14 ሰነ 2017 ዘጋጠመ ባርዕ ኤርትራውያንን ኢትዮጵያውያንን ዝርከብዎም ብሓፈሻ 72 ሰባት ከም ዝሞቱ ዝዝከር እዩ። ብሰንኪ እቲ ባርዕ ኣርባዕተ ኣባላት ሓንቲ ስድራ፣ መሓመድ ኑር ትኩእ፣ ኣማል ኣሕመድ ዲን፣ ኣማያ ትኩእ፣ ኣምና መሓመድ እድሪስ ከምኡውን ብርኽቲ ሃብቶም ምስ ወዲ 12 ዓመት ወዳ ብሩኽ ዝርከብዎም ካልኦት ሓያሎ ኤርትራውያንን ኢትዮጵያውያንን ዜጋታት ከም ዝሞቱ ዝዝከር እዩ። ኣንዲ ሮ ኣብቲ ገይርዎ ዘሎ ቃለ መሕትት፣ እቶም ኣብቲ ህንጻ ዝነበሩ ሰባት ኣብቲ ዘለኹሞ ጽንሑ እንተዘይበሃሉ ነይሮም፣ ሓያሎ ሰባት ክድሕኑ ምኸኣሉ ነይሮም ይብል። ነቲ ኣብ ምዕራብ ለንደን ኣብ ዝርከብ ዓቢ ህንጻ ዘጋጠመ ባርዕ ዝምርምር ኣካል፣ ካብ መስከረም 2017 ጀሚሩ፣ ካብቲ ባርዕ ብህይወት ዝተረፉ ሰባትን ካብ ካልኦት ሓበሬታ ብምእካብን ኣብ ዝመጽእ ወርሒ ደምዳሚ ጸብጻብ ከቕርብ ምዃኑ ተፈሊጡ ኣሎ። ኣብታ መዓልቲ ቅድሚ ሓደ ሰዓት ኣብ ክሽነ ራብዓይ ደርቢ ናይቲ 23 ደርብታት ዘለዎ ህንጻ ግሪንፌል ባርዕ ምስ ጀመረ፣ ናብ ብርጌድ መጥፋእቲ ሓዊ ናይ ርድኡና ጻውዒት ከም ዝተደወለ እዩ ዝግለጽ። እንተኾነ፣ ነቶም ካብቲ ህንጻ ኮይኖም ዝድውሉ ዝነበሩ ሰባት ሓገዝ ክሳብ ዝመጾም ኣብ ዘለውዎ ክጸንሑ ከም ዝተነግሮም ኣንዲ ሮ ይገልጽ። እቲ ባርዕ ግን ግዜ ከይሃበ ናብ መላእ እቲ ህንጻ ክልሕም እዩ ክኢሉ። እቲ ህንጻ ብሰንኪ ኣብ ኣሰራርሕኡ ዝተገብረ ጌጋ ኣብ ውሽጢ 20 ደቓይቕ እቲ ባርዕ ናብ 19 ደርብታት እቲ ህንጻ ብምልሓም ነቶም ኣብ ላዕሊ ዝነበሩ ነበርቲ ክወጽኡሉ ናብ ዘይክእሉ ደረጃ ሓደጋ እዩ ኣቃሊዕዎም። እቲ ነቲ ባርዕ ዝምርምር ዘሎ ኣካል፣ እቶም ዝምልከቶም ኣካላት፣ እቶም ነበርቲ ብቕጽበት ቅድሚ ሓደ ሰዓት ካብቲ ህንጻ ክወጹ ሓቢሮሞም እንተዝነብሩ ብዙሕ ህይወት ምደሓነ ዝብል መደምደምታ ሂቡ ኣሎ። ኣብቲ እዋን ባርዕ ምክትል ኮሚሽነር ዝነበረ ኣንዲ ሮ ናብቲ ቦታ ሰዓት 2:30 ምስ በጽሐ እቲ ኩነታት ኣዝዩ ዘሰንብድ ኮይኑ ከም ዝጸንሐ ይዝክር። ንሱ ኣብቲ ቃለ መሕተቱ ኣዝዩ ዘሰንብድ ሰባት ብፈቐድኡ የእውዩ ነይሮም ድሕሪ ምባል ናብቲ ህንጻ ገጸይ ምስ ጠመትኩ እቲ ህንጻ ብግዳምን ብውሽጥን እዩ ክባራዕ ጸኒሑና። ሰባት ዓቕሎም ጸቢብዎም ብፊኒስተራታት ጠልጠል ኢሎም ነይሮም። ካብ ላዕሊ ዘሊሎም ኣብ መሬት ዝሞቱ እውን ነይሮም እዮም ይብል። ኣንዲ ብተወሳኺ ኣነ ክዳውንቲ ናይ መጥፋእቲ ሓዊ እየ ገይረ ነይረ። ዓቕሎም ዝጸበቦም ሰባት ናባይ ቀሪቦም ኣደይ፣ ሓወይ፣ ሓፍተይ ኣብ ውሽጢ ኣለዉ፣ እንታይ እዩ ዘጋጥም ዘሎ ይብሉኒ ነይሮም ብምባል ነቲ ዝነበረ ኣሰንባዲ ኩነታት ዝገለጸ። ፕሬዚደንት ሶማል ሓሰን ሼክ ማሕሙድ ሕጂ እውን ኢትዮጵያ ልኡላውነት ሶማልያ ክሳብ ዘየኽበረት ዝርርብ ዝበሃል የለን ክብል መግለጺ ሂቡ። ፕሬዚደንት ሶማልያ ሓሰን ሼክ ማሕሙድ ኣብ ርእሰ ከተማ ቱርኪ ኣንቃራ ዝተኻየደ ዝርርብ ዝፈሸለ ኢትዮጵያ ልኡላውነት ሶማልያን ግዝኣታዊ ሓድነት ሶማልያን ስለ ዘየኽበረት ምዃኑ ገሊጹ። ንሱ ብዛዕባ እቲ ዝርርብ ኣመልኪቱ ኣብ ዝሃቦ መግለጺ፣ ኣብ ዝርርብ ኣንቃራ ኢትዮጵያ ንሶማልያ ከም ልኡላዊትን ናጻ ጎረቤት ሃገርን ክትቅበላ ፍቓደኛ ከም ዘይኮነት ደምዲምና ኢና። ከምኡ ክሳብ ዘይገበረት ድማ ብዛዕባ ዝኾነ ነገር ኣይንዛተን ኢና ኢሉ። እታ ኣብዚ ጉዳይ ቀንዲ ዛዕባ ኮይና፣ እቲ ወጥሪ እውን ምስኣ ስምምዕ ድሕሪ ምግባሩ ዝጀመረ ብርእሰ ምምሕዳር እትመሓደር ዘላ ሶማሊላንድ፣ ግብጽን ቱርክን ኣብ ሶማል ካብ ምእትእታው ክቁጠባ ብምጽዋዕ ኣብ ማያዊ ግዝኣታን መሬታን ነዘን ክልተ ሃገራት ክኣትዋ ከም ዘይትፈቕደለን ሓቢራ። ኣብ መንጎ መንግስታት ኢትዮጵያን ሶማልያን ወጥሪ ዝነገሰ፣ ኢትዮጵያ ምስታ ካብ ሶማልያ ተነጺላ ናጽነታ ዝኣወጀት ሶማሊላንድ ሰነድ ምርድዳእ ድሕሪ ምፍራማ እዩ። ዩክሬን ኣብ ውሽጢ ሩስያዊ ዞባ ኩርስክ ኣብ እትግስግሰሉ ዘላ እዋን፣ ኣብ ውሽጢ ሓደ ሰሙን ካልኣይ ኣገዳሲ ድልድል ከም ዘዕነወት ኣፍሊጣ። ሰራዊት ዩክሬን ብሰንበት ካብ ሰማይ ዝተሳእለ ተንቀሳቓሲ ምስሊ ብምስናይ፣ እቲ ቢንቶ እናዓነወ እንከሎ ዘርኢ ተንቀሳቓሲ ስእሊ እዮም ዘርጊሖም። እዚ ቢንቶ እውን ከምቲ ኣቐዲሙ ዝፈረሰ ቢንቶ ብልዕሊ ፈለግ ሳይም ዝሓልፍ ኮይኑ፣ ኣዝዩ ስትራቴጂካዊ ምዃኑ እዩ ዝግለጽ። ድሕሪ ሰዓታት ምፍራስ እቲ ቢንቶ፣ ፕሬዚደንት ዩክሬን ቮሎዲሚር ዘለንስኪ ሰራዊቱ ናብ ዞባ ኩርስክ ዘምርሓሉ ዘሎ ቀንዲ ምኽንያት፣ እቲ ካብ ሩስያ ክመጽእ ዝኽእል መጥቃዕቲ ኣብ ውሽጢ መሬት ሩስያ ኮይንካ ንምምካኑ ዝዓለመ ከም ዝኾነ ገሊጹ። ሩስያ ኣብ ለካቲት 2022 ኣብ ልዕሊ ዩክሬን ወራር ካብ እትፍጽም፣ ዩክሬን ናብ መሬት ሩስያ ኣትያ መጥቃዕቲ ክትፍጽም እዚ ናይ መጀመርታ እዋን ኮይኑ፣ ነዚ ጸረ መጥቃዕቲ ካብ እትጅምሮ ድማ ክልተ ሰሙናት ኣቑጺራ ኣላ። ኮማንደር ሓይሊ ኣየር ዩክሬን ሌተናንት ጀነራል ኒኮላ ኣላስቹክ ስእሊ ኣሰንዩ ኣብ ማሕበራዊ ሚድያ ኣብ ዘርግሖ ጽሑፍ፣ ሕጂ ኸኣ ሓንቲ ቢንቶ ኣጉዲልና ኣለና ኢሉ። እቲ ጀነራል ኣስዒቡ፣ ሓይሊ ኣየር ዩክሬን ሎጂስቲካዊ ቀረባት ጸላኢ ንምድኻም ኣብ ዘነጸሮ ዕላማ ብግቡእ የጥቅዕ ኣሎ፣ እዚ ኸኣ ካብ ጸላኢ ክመጸና ንዝኽእል ምትንዃያት ዝንኪ እዩ ኢሉ። መጀመርታ ዝሓለፈ ሰሙን እውን ሓይሊ ኣየር ዩክሬን ኣብ ጥቓ ከተማ ግሉሽኮቮ ዝርከብ ኣዝዩ ዓቢ ቢንቶ ብደብዳብ ከም ዘዕነወ ይዝከር። እዚ ንፈለግ ሳይም ዘሰጋግር ስትራቴጂካዊ ቢንቶ ሓደ ካብ ቀንዲ ሰራዊት ሩስያ ቀረባት ዘመሓላለፈሉ ዝነበሩ መስመር እዩ። ሃገረ ሽወደን ንመጀመርታ እዋን ድሕሪ ነዊሕ ዓመታት ናብታ ሃገር ካብ ዝመጹ ስደተኛታት ካብታ ሃገር ዝወጹ ስደተኛታት ከም ዝበዝሑ ዕላዊ ገይራ። ብመሰረት እታ ሃገር ኣውጺኣቶ ዘላ ሓበሬታ ድማ፣ ድሕሪ ልዕሊ ዓሰርታት ዓመታት ኣብታ ሃገር ንመጀመርታ እዋን ካብ ዝኣቱ ህዝቢ ዝወጽእ ህዝቢ ይበዝሕ ኣሎ እያ ኢላ። መንግስቲ እታ ሃገር ከኣ ነዚ ኣብ ናይ ስደተኛታት ፖሊሲ ድሕሪ ዝገበሮ ለውጢ ዝተረኽበ ውጽኢት እዩ ክብል ገሊጽዎ ኣሎ። ሚኒስተር ኢሚግሬሽን እታ ሃገር ማርያ ማልመር ኣብ ዝዘርግሐቶ ሓበሬታ፣ ካብ ወርሒ 1 ክሳብ ወርሒ 5 2024 ኣብ ዘሎ ግዜ ናብታ ሃገር ካብ ዝኣተዉ ስደተኛታት ካብታ ሃገር ጠቕሊሎም ዝወጹ ስደተኛታት ከም ዝበዝሑን እቲ ቁጽሪ ከኣ ክሳብ 5700 ከም ዝበጽሕን ገሊጻ። እታ ሚኒስተር ወሲኻ፣ ድሕሪ 1997 ንመጀመርታ እዋን ናብታ ሃገር ዝመጹ ብዝሒ ስደተኛታት ቁጽሮም ዝወሓደ ኮይኑ ብምህላዉ፣ እዚ ሕጂ ዝረአ ዘሎ ነታ ሃገር ገዲፍካ ናይ ምውጻእ ኣብ ዝመጽእ እውን ክዛይድ ከም ዝኽእል እያ ሓቢራ። ከም ዝዝከር ኣብ ሽወደን ኣብ 2015 162,877 ስደተኛታት ሕቶ ዑቕባ ኣቕሪቦምላ ዝነበሩ ኮይኖም፣ እዚ ቁጽሪ ግን እንዳተሓተ ብምምጻእ ኣብዚ እዋን ናብ ዝተሓተ ደረጅኡ በጺሑ ከም ዘሎ እዩ ተገሊጹ። ዝበዝሑ ንሽወደን ዝገድፉ ዘለዉ ናብታ ሃገር ተሰዲዶም ዝመጹ ዒራቓውያን፣ ሶማላውያንን ሶርያውያንን ምዃኑ እውን ኣብዚ ጸብጻብ ተሓቢሩ ኣሎ። እዚ ይኹን እምበር፣ እዞም ነዛ ሃገር ገዲፎም ዝወጹ ዘለዉ ቅድሚ ሕጂ ብስደት ዝመጹ ውልቀ ሰባት ናበይ የምርሑ ኣለዉ ብዝምልከት ጭቡጥ ሓበሬታ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።